ሰብ ገዛ ኣለኽን ዶ? ኣጎር ኦርጋኒክ ኮኮ ኤንድ ኮፊ ቦዲ ባተር ካብ ናይ ኢትዮጵያ ቡን፣ ኮኮ ባታ፣ ሼ ባታ፣ ኣቨካዶ፣ ኦሊቭ ኦይል፣ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡን ተዋጽዩን ዝዳሎ ኮይኑ፣ ዝነቐጸን ዝሓርፈፈን ቆርበት፣ ናይ ፈጸጋን ሰብነትን ምልክታት በሰላ ኣብ ቆርበት፣ ከምኡ እውን ኣብ ኢድና ኮነ ኣብ እግርና ዝነቕዐ ወይ እውን ዝደረቐ ቆርበት ምስ ዘለወና፣ ርስሓትን በሰላን ቆርበት ብዝግባእ ኣልዩ ንቆርበትና ከም መግቢ ኮይኑ ዘገልግልን፣ ብፍላይ ንሓራሳትን ንህጻናትን ኣዝዩ ብሉጽ መግቢ ሰብነት ኮይኑ፣ ነብስና ቅድሚ ምሕጻብና ኮነ ድሕሪ ምሕጻብና መዓልታዊ ክንጥቀመሉ ንኽእል። ካብ ዝኾነ ይኹን ሽታን ኬሚካልን ፕሪዘርቬቲቭን ነጻ ብምዃኑ፣ ኣብ ሰብነትና ዝፈጥሮ ጸገም ወይ እውን ዘኸትሎ ቁጥዐ ሰብነት የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡናን ክትእዝዙናን ትኽእሉ። ሰላም ተኸታተልቲ ሰብ ገዛ፣ ኣብ ገዛኹም ኮንኩም ትከታተሉ ዘለኹም መደባትና። ሕጂ ኸኣ ናብ ሓፍትና ስነ ጥበባዊት ሓንቲ ክንወስደኩም ኢና። ምስ ሓድሽ ዓመት ዝተኣሳሰር ዕላል ክህልወና እዩ። ሓቀይ እንዴ? ግድን፣ ምኽንያቱ ንዓና ሓዊስካ፣ ግድን እዩ። ኣብ መጸት ሓድሽ ዓመት ሓድሽ ነገራት ክህልዋ፣ ፍሉይ ተዘክሮታት ክህልዋስ ግድን እዩ ኸኣ እምበረይ። ዋ፣ ምናልባት የብለይ እንተ ኢላ ኸኣ ገለ ዋላ እቲ ለይቲ ዝትኮስ ርቺ ገለ ዘሎ ሃዋህውስ ተዕልለልና ትኸውን። ካልእ ተተረፈ። ኣነ ግድን ብፍሉይ ከኣ ክገርመኪ ሜላ ሓፍተይ፣ እታ ሸዓ፣ እታ ህሞት ደላ፣ እታ ናይ ምትኳስ ናይ ርቺ ግዜ ብጣዕሚ እያ ደስ ትብለኒ። ብጣዕሚ። ወላ ንዓይ ብፍሉይ እየ ዝዝክራ። ትዝክርያ ዶ? ፍርቂ ለይቲ ኣቢልካ እታ ንሪኣ ርሽድ ገለ መለ ብጣዕሚ እያ ደስ ትብለካ። እወ፣ ሓቅኺ። ቅድሚኡ ግን፣ ከምቲ ዝሓለፈ ዓመት ዘይኮነ ግዜ ኮሮና ዝነበረ መቸም ትዝክርዮ ኢኺ። እወ። ንረሓሓቐሉ፣ ሰላም ዘይንበሃሃለሉ ዓመት ዘይኮነ፣ ንተሓሓቖፈሉ፣ ንፋቐረሉ፣ ሰላም ዝሰፍነሉ፣ ሕሙም ዝሓውየሉ፣ ዝተሸገረ ዝርህወሉ ዓመት ክኾነልና እንተተመነናስ እንታይ ይብለና ኢሉ። ኣሜን። ፈጣሪ እውን እኮ ተመነዩ ክወሃበኩም እዩ ዝበለ። እሞ ክቡራት ተዓዘብትና፣ ደጊምና ደጋጊምና ርሑስ ሓድሽ ዓመት እናበልና ናብ ዝቕጽል መደብና ክነብለኩም። እሞ ንኺድ ዶ? ንኺድ። ሓፍተይ፣ መጀመርያ ነዚ ዕድል ዝሃብክና ብጣዕሚ ኢና ነመስግነኪ። ታንክ ዩ። ትማሊ እውን ኣብ ስራሕ ሓዲርኪ፣ ሕጂ እውን ኣብታ ናይ ዕረፍቲ ግዜኺ ተቓጺጽናኪ፣ እንደገና ክራውድድ ኮይኑ እዚ ዓዲ ገፊሕ እዩ። ብጣዕሚ ግዜ ወፊኽልና ኢኺ፣ ብልቢ ኢና ነመስግነኪ። ሕራይ ሓፍትና፣ መጀመርያ እዚ ዕድል እዚ ስለ ዝሃብክና ብሽመይን ብሽም መደብ ሰብ ገዛን ከመስግነኪ ይፈቱ። እዛ መደብና መደብ ሰብ ገዛ እያ ትብል። ኣብ ዝሓለፈ ርኢኽያ ዲኺ ወላ? እወ፣ ማለት ሕጂ እየ ተኸታቲለያ። ሕጂ ኣብዚ ምስ መጻኹ እየ ጽቡቕ ገይረ ተኸታቲለያ። ኣብ ኩሉ ኩርናዓት ኣዲስ ኣበባ ዝርከቡ ስነ ጥበበኛታት እንዳኸድና ኣብ ስርሖም ይኹን ኣብ ገዝኦም ኣለኹም ዶ ሰብ ገዛ እንዳበልና ደሃይ ሕድሕድ ንተሓታተተላ ፕሮግራም እያ። ንስኺ ኸኣ ናይዛ ፕሮግራምና ተሳታፊት ስለ ዝኾንኪ ደጊመ የመስግነኪ ፍረ ሓፍተይ። የቐንየለይ። ተገዲስኩም ስለ ዝዓደምኩምኒ ኣነ እውን ብጣዕሚ እየ ዘመስግን። የቐንየለይ። እሺ ፍረ ሓፍተይ፣ መጀመርያ ኸኣ ደሓን መጻኺ። ቀጺለ ፍረ ሓፍተይ፣ ሓዳር ክንብል ከለና ርእሱ ዝኸኣለ፣ ማለትሲ፣ ግዜ ዘድልዮ መቸም ምዃኑ ኩላህና ሳይንስ ጽሑፍ ኢና። ውላድ ከኣ እንተተወሲኹሞ ዝገፍሐ እዩ። እሞ ኸኣ ምስ ስነ ጥበብ ከመይ ይካየደልኩም ኣሎ? ሓዳር ምስ ስነ ጥበብ ከመይ ተካውንዮ ኣለኺ? ብጣዕሚ ከቢድ እዩ። ማለት ትብድህዮ ኣለኺ? ምስ ስነ ጥበብ ብጣዕሚ እዩ ከቢድ። ብፍላይ ቆልዑ ሒዝካ ኣብ ናብራ እንድሕር ኣለኻ ኮንካ ብጣዕሚ እዩ ከቢድ። እሞ ሕጂ ኸኣ ኣነ በይነይ እየ፣ ማለትሲ ሚኪ የለን፣ ሃንደበት ብዘጋጥሞ ክስታይ ካብዛ ዓለም ተፈልዩ እዩ እና በይነይ እየ ዘለኹ። ኣብዚ ሕጂ ሰዓት ግን ኣደይ ምሳይ ኣላ ኣብ ጎነይ። ሳላኣ ይንቀሳቐስ ኣለኹ። እምበር ብጣዕሚ እዩ ዝኸብደኒ ነይሩ። ብፍላይ ዝሓለፈ ዓመታት ወፂአ ክሰርሕ ኣይክእልን እየ፣ ቆልዓ ዝሕዘለይ የብለይን፣ ገለገለ ብዙሕ ነገራት። ሕጂ ግን ፅቡቕ ኣለኹ፣ ሳላ ኣደይ ብጣዕሚ ፅቡቕ ኣለኹ። እና ንንዕልተይ ከዓ ደቂ ኣለዋ፣ ብጣዕሚ ብልቢ ከመስግነን ዝደሊ ኣሕዋተይ እየን፣ ብጣዕሚ እየ ዝፈትወን፣ ብጣዕሚ እየ ዘፍቅረን። ንሳተን እውን ፀግዒ ኮይነናን እየን፣ ቆልዑ ኣብ ምሓዝ ኣብ ምሕጋዝ ገለገለ ኩሉ ነገር ሰብ ኮይነናን እየን። ሶ ደሓን እየ ክብል እኽእል። ብሓፈሻ ከቢድ እንድዩ ናብራ ጌርካ ቆልዓ ሒዝካ ወፂኻ ክትደርፍ ወፂኻ ክትሰርሕ ከቢድ እንድዩ፣ ግን ብመጠኑ ሕጂ ይሓይሽ ይሓይሽ፣ ፅቡቕ ኣለኹ ሕጂ ይብል። ብናይ መን ደርፊ ተፀልየ ትብሊ? ናይ መን ደርፍታት እንዳሰማዕኺ ዓቢኺ? ወይ እዚኣ ኣርቲስት ንዓይ ትፀልወኒ፣ ናይ ደቂ ኣንስትዮ ተኾነ ተመራፂ፣ ካብ ናይ ኣዋልድስ ናይ መን ደርፊ እንዳሰማዕኺ ኢኺ ዓቢኺ? ወይ መን እያ ንዓኺ ትፀልወኪ? ኣነ ሕጂ ክጅምር ከለኹ ዘይኮነሲ እቲ ሆቢ ወይ ከዓ እቲ ድሌት ናይ ደርፊ ሲ ንእሽተይ ከለኹ እንድየ ጀሚረዮ። ኣብ ሰንዓፈ እየ ተወሊደ ዓብየ ኣነ። ዓባየይ ከዓ ኣዕብያትኒ። ሕጂ ኣብቲ ካንቸሎና ዓቢ ገረብ ኣሎ፣ ካዝሚር ኣሎ፣ ዓቢ ገረብ ብጣዕሚ ፅብቕቲ ቦታ ኣላታ እታ ገረብሲ። ሕጂ ኣብኡ ካሻ ዕፅፍ ዕፅፍ ኣቢለ ኣብቲ ላዕሊ ኣብታ ኮፍ መበሊት ኮፍ የብላ። ሽዑ ደርፍታት ናይ ገድሊ ነይሩ። ልክዕ ኣብቲ ኣፍ ደገ ኮይነ ቆሪሰ ማለት ሻምባን ጣዕ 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 ኣቢለ ብልዕ ብልዕ ኣቢለ ኣባይ ድገርፍ ኣብታ ደገ ንክዲብኩ እዩ። ኣቶ ቆልዓ ልዕልዮ እንዶ ገለ እያ ትብል ነይራ ዓባይ። ደይበ ኣብ ላዕሊ ሙሉእ መዓልቲ እዩ ዝደርፍ ኣብቲ ካዝሚር ደይበ። እና ዝደርፎ ዝነበርኩ ደርፍታት ሽዑ ናይ በዓል ጓል ኣንከረ፣ ሕጂ ከማን ይደግሞ እየ። ወይኖ ገለ ዝብል ደርፊ፣ ወይኖይ ወይኖይ ናተይ ወይኖይ ገለ። እና ካልእ ከዓ እንታይ ይደርፍ ነይረ? ናይ ሰላሊዓ ከዓ፣ ሰላሊዓ መላ ኩሉ እቲ ናይ ገድሊ ደርፍታሲ ፀልዩኒ እዩ ይብል ሽዑ ግዜ። ኩሉ ግዜ ዘዚሞ ነይረ። እና በዝታት ተፀልየ ክብል ይኽእል። ፈትዎ ነይረ ሽዑ ግዜ ካብ ንእሽተይ ጀሚረ። ክሳብ ሕጂ ከዓ ጥቀመሉ እየ ደርፎ እየ ማለት እየ። መብዛሕትና ደቂ ኣንስትዮ ኣብ ስነ ጥበብ ካብ ንጅምር ዋላ ክሳብ ጌና እንዳቐፀልና ሲ ብዙሕ መሰናኽላት ትገጥመና እዩ። ከምኡ እውን ካብ ምሒር ምፍታው ዋጋ ንኸፍለሉ ኢና። እስከ ብጣዕሚ። ብፍሉይ ከም ፍረ ካብቲ ጅምሪ ክሳብ እዛ ሰዓት እዚኣ ዘለኽያ ብፍሉይ ዝበድሃኪ ግዜ ኣብ ክሊፕ ይኹን ኣብ ስቴጅ ብፍሉይ ኣጋጣሚታት ምሽ ኣሎ። ሓደ ውዱእ ስራሕ ሒዝካ ናብዛ ክትመፅእ ከለኻስ ዝኾነ መሰናኽላት ትገጥመካ። ምሽ ከምዚኣ ነይራስ በቃ ክትርስዕያ ዘይትኽእል ህሞት ኣላትኪ ዶ ኣብ ስራሕኪ? የላን ግን ክርስዖ ዘይክእል ስራሕ እኳ የለን። ግን ኩሉ ነገር ናይ ሓደ ኣርቲስት ብፍላይ ናይ ጓል ኣንስተይቲ ኩሉ መሰናኽል እዩ። ብዙሕ ነገር እንዳበዳህካ ኢኻ ትኸይድ ኣብ ህይወት። ማለት ኣይርደእክንን ኣይኮነን ኣርቲስት ክንስኺ ከም ናተይ፣ ግን ብዙሕ ነገራት ቻለንጅ እናገበርካ ኢኻ ትኸይድ። ዘይርስዖ ግን ኣልቡም ሰሪሐ ነይረ። ክሓስባ ከለኹ ተሕርቐኒ ስራሕ በቃ እሳ ጥራይ እያ። እታ ስራሕ ኣብ መንጎ ፈሺላ ብዙሕ ዋጋ ተኸፊልዋ እዩ። ዋጋ ክትብል ከለኻሲ ብዙሕ ነገራት እዩ እቲ ዋጋ። ሽምካ እንዳኽፋእኻ፣ ገንዘብካ እንዳጥፋእኻ፣ ብዙሕ ብዙሕ ነገራት ተሰሪሓ ክተብቅዕ ኣብ መወዳእታ ኣይበፅሐትን እታ ስራሕ። እና ክሓስባ ከለኹ ፍልይቲ እያ ኢለ ዝሓስባ ተሕርቐኒ ስራሕ ንሳ ጥራይ እያ። ካልእ ደሓን እዩ፣ ዋላ ሓንቲ ከቢድ ነገራት ኣየጋጠመንን። ኦኬ፣ ደሓን። ካብ ዘለኽዮ ንላዕሊ ከዓ፣ ካብቲ ሓሲብክዮ ዝነበርክን ንላዕሊ ከዓ ፅቡቕ ስራሕ ሒዝክልና ፅቡቕ ኣልቡም ክትመፂ ከዓ በዚ ኣጋጣሚ ይምነ። ግድን ግድን፣ ሕጂ ሕጂ። ሎሚ ዘሎ ደርፍታት ከምዚ ብዩቲዩብ ብብዝሒ ቪው ተራእዩ ዶ እዩ ዘሎ ሕጂ ሎሚ ዘሎ ደርፍታት ማለት እዩ። እቲ ናይ ቀደም ደርፊ ከዓኒ ከመይ ተራእዩ እንታይ እዩ እቲ ቪውስ ኣይትፈልጦን ኢኻ፣ ትሰምዖ ጥራሕ ኢኻ። ብካሴት ስለ ዝኾነ እወ። ብካሴት ስለ ዝኾነስ እቲ ቪውስ ኣይትፈልጦን ኢኻ። ሕጅስ ከመይ እዩ ፍልልዩ ኣብቲ ቀደም ዝተሰርሐ ደርፍታትን ሕጂ ዝስራሕ ዘሎ ደርፍታትን ሲ ናትኪ ርእይቶ ፅባቐኡን እቲ ጉድለታቱ? ኣነ እዚ ሕጂ ንደርፎ ዘለና ደርፍታት ምስቲ ናይ ቀደም ደርፍታት ከተኣሳስሮ ይኸብደኒ እዩ። ናይ ቀደም ደርፍታት ሲ ምስዚ ናይ ሕጅስ ተመዛዝንዮ ዶ እንድሕር ኢልክና ከቢድ እዩ፣ በቃ ብጣዕሚ እዩ ከቢድ። እቲ ናይ ቀደም ደርፍታት ክሳብ ሕጂ ኣብ ዝኾነ ይኹን ኣርቲስት ኣብ ዝኾነ ይኹን ልቢ ሰብ ዘሎ እዩ። እቲ ዝገርም ሕጂ ኣብ ዝኾነ ናይት ክለባት ገለመለ ናይ ቀደም ደርፍታት እዩ ዝድገም ዘሎ። ኣነ ንባዕለይ ሕጂ ዝደግሞም ደርፍታት ናይ ገድሊ ደርፍታት ናይ ቀደም ደርፍታት እዩ ዝደግም ኣብዚ መፅየ ማለት እዩ ኣብ ዝኾነ ግዜ። እና ምስዚ ናይ ሕጂ ከተኣሳስሮ ጠቕላላ የለን ክብል ይኽእል። እዚ ሕጂ ንሰርሖ ዘለና ስራሓት ካባይ ጀሚርካ ማለት እዩ። ንደርፎ ማለት ንግዚኡ ብዩቲዩብ ፋሕፋሕ ክብል ይኽእል እዩ እና ኣብ ቁሩብ ግዜ ይጠፍእ እዩ እቲ ስራሕ። ነባሪ ዝኾነ ስራሕ ክሳብ ሕጂ ኣይተሰርሐን ይብል ኣነ። እቲ ናይ ቀደም ደርፍታት ግን ስቲል ነባሪ እዩ። ዝኾነ ሰብ ክሰምዖ ይኽእል እዩ። ኣብ ውሽጢ ዝኾነ ይኹን ኤርትራዊ፣ ብፍላይ ናይ ገለ ደርፍታት ሲ ኣብ ውሽጢ ዝኾነ ኤርትራዊ ዘሎ ደርፍታት እዩ። ናይ ቀደም ሕጂ ናይ ገለ ደርፊ ክትደርፊ እንድሕር ደይብኪ ብስተጅ ኩሉ ሰብ እዩ ፍሉይ ስምዒት ዘለዎ፣ ፍሉይ ነገር ዘለዎ። እዚ ናይ ሕጂ ደርፍታትና ግን ሙሽ ትደርፎ እኳ ኢኻ፣ ጥዑም እኳ እዩ፣ ደስ ይብል እዩ። ግን ምስ ግዜ እንዳሃሰሰ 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 እዩ ዝኸይድ። ስለምንታይ እዩ ከምኡ ዘይስራሕ ኢልና ንሓትት ይሓይሽ። እና ምስቲ ናይ ቀደም ምስ ናይ ሕጂ ኣይወዳደርን እዩ። ጠቕላላ ብፍጹም ክወዳደር ኣይክእልን። ዘለናዮ ቅንያት ቅንያት ሓድሽ ዓመት እዩ። ምስዚ ሃዋህው ናይ ቅንያት ሓድሽ ዓመት ከዓ እስኺ ከም ፍረ እንታይ ዘኽታት ኣለኪ? ማለት ሓድሽ ዓመት ከመይ ትሕልፍዮ ነይርኪ? ኣብ ዝሓለፈ ትዝክርያ ንሓድሽ ዓመት ብፍሉይስ ብኸመይ? ኣነ ሓድሽ ዓመት ኣብ ኮምሽታቶ ክዛወር እዩ ደስ ዝብለኒ። ጎደና ሓርነት? እዋ፣ ጎደና ሓርነት በቃ ከምዚ ምስ በለ ገለ ቆልዑ ሒዝካ ምዝዋር ገለ ደስ ይብለኒ ፍሉይ። ካልእ መደባት ኣለና ኣብ ስቴጃት ገለ። ሕጂ እዩ ዝቑሩብ ግዜያት እዩ ክሳይ ኮይኑ ዛሕት ኢሉ እምበሪ፣ ኣብ ዝኾነት ኣብ ሓንቲ ስቴጅ ሲ ግድን ደይበስ ይሰርሕ እየ። ኮንሰርት ግድን። እዎ፣ ኮንሰርት ኣሎ ገለ ትሰርሕ ኢኻ። እሱ ፍሉይ ጦብላሕታ ኣለዎ። ካልእ ቆልዑ ሒዝካ ምዝዋር ደስ ይብለኒ። ኣብ ገዛ? ተኾምሽታቶ ኣንኪል። እዎ፣ ኣብ ገዛ ከዓ ሃዋህው ከዓ ቡን ጌርካ ምስ ደቅኻ። ብፍሉይ እሱ ካልእ እዩ። እሱ ብፍሉይ እዩ። ፍረ ሓፍተይ፣ ኣብዚ ሓድሽ ዓመት እንታይ ሓድሽ ስራሕ ኢና ክንጽበ ካባኺ? ሓድሽ ዓመት እኳ እንድዒ ማለት ሕጂ ሓደ ክልተ ስራሕ ጀሚረ ኣለኹ። መፈጸምታ የብጽሓኒ። ክሳብ ጽቡቕ ነይሩ ሓድሽ ዓመት ክዝርግሓለይ ይደሊ እንተርኪቡ ማለት እዩ። እንተዘይኮይኑ ከዓ ብድሕሪኡ ማለት እዩ። እምበር ጀማሚረ ኣለኹ። ሓደ ክልተ ስራሕ ጀሚረ ኣለኹ። ኣብ መስርሕ እየ ዘለኹ ማለት እዩ። ኣይ ሆፕ ንሓድሽ ዓመት ክዝርግሓለይ። ኦኬ፣ ጽቡቕ ዕድል። የቐንየለይ። ፍረ ሓፍተይ፣ እስኺ ከም ስነ ጥበባዊት ከም ደራፊት ኣብ ዘለኽዮ ደረጃ ካብቲ ጅምር ክሳብ ዝትበጽሕዮ ንሓደ ድጅምር ዘሎ ጸሓፊ ትኹን ወላ ደራፊ ገጣማይ ሳፖርት ትገብሪ ዶ? ኣብኣ ከውስኽ ኣቢለ ከዓ ሓደ ስነ ጥበባዊ ክገብሮ ዝኽእል ኣብ ኣካይዳ፣ ኣብ ሰዓቱ፣ ኣብ ግዜኡ፣ ንስኺ ብውልቅኺ እንታይ ትብሊ? ኣብ ኣካይዳ ሞይኡ ከማልእዎ ዘለዎ ነገራት ትብሊ? እዋ፣ ኣነ ሕጂ እንታይ ምበልኩ፣ ኩሉ ማለት ብምሉእ ብሓፈሻ ክነግረክ እንድሕር ኮይነ፣ ሓደ ኣርቲስት እንታይ ይስእል ድዩ ዋላ ይቐርጽ ድዩ ዋላ ይደርፍ ድዩ ገለ ብዘየገድስ ኣርት እዩ። ናይ ሓደ ኣርት መምዘኒ ኢለ ዝሓስቦ ኣነ ዲስፕሊን እዩ። ሓደ ኣርቲስት ዲስፕሊን ድሕር ዘይብሉ ኣርቲስት ይኮነን፣ ዋላ ንፉዕ ይኹን። ንግዚኡ ብዙሕ ሰብ ክፈትዎ ይኽእል እዩ። ጽባሕ ግን ክወድቕ ከሎ ከረውረው ኢሉ ካልእ የብሉን ኣወዳድቕኡ። ምኽንያቱ ስነ ስርዓት ስለ ዘየለ ወይ ከዓ ዲስፕሊን ስለ ዘየለ። ግዜኡ ክሕሉ ኣለዎ። ዲስፕሊን ሲ ኩሉ ዘጠቓልል እዩ። እዝን እዝን ኢልካ ምግላጽ ኣይኮነን። ግዜኻን ሰዓትካን ምሕላው ስነ ስርዓት ምህላው ማለት እዩ። እና መብዛሕትና ኣርቲስት ማለት እዩ ኣብ መድረኽ ክትድይብ ከለኻ መስተ ምስታይ ኣሎ። እዚ ሕጂ ካብ ዘይቅበሎ ነገር ማለት እዩ። እዚ ክኸውን የብሉን ኢለ ዝሓስቦ ኣነ ማለት እዩ። ሶ ናይ ሓደ ኣርቲስት መግለጺ እዩ ኢለ ዝሓስቦ ዲስፕሊን እዩ። ነዚ እዩ በቃ። ካብ ዲስፕሊን ወጻኢ ኩሉ ኣርቲስት ይኮነን ኢለ እየ ዝሓስብ ኣነ በዛ ባዕለይ ማለት እዩ። እታ ሳፖርት ትገብሮ ንኣሽቱ ጀመርቲ ከም ፍራስ? እዋ፣ ትገብር ኢኻ ማለት ሲ ዓቕሚ የብልካን ግን ዋላ ፋይናንሻል ዋላ ኣይኹን እወ። ሞራላዊ። ሕጂ ኣነ ቀደም እምበር ሕጂ ደሓን እየ፣ ግጥሚ ክሰምዕ እኽእል እየ፣ ዜማ ኸዓ ከስተማቕር እኽእል እየ። ሶ ኣብዚኣ ከምዚኣ ተትኸውን፣ ኣብዚኣ ከምዚኣ ጌርካ ተትዕርያ፣ ከምዚኣ ተትገብርያ፣ ተትገብራ ገለ ይብል እየ። ካልእ ግን ብሓፈሻ ርእይቶ ክህብ እየ ዝኽእል እምበር ይኸብደኒ እዩ። ምኽንያቱ ተውህቦ ናይ ምጽሓፍ ይኹን ናይ ምዝያም ይኹን ክንዲ ናቶም ዓቕሚ ስለ ዘይብለይ እምበር ይገብር እየ ደሓን እየ። ሕጂ ኸዓ በቲ ጥዑም ድምፅኺ ጌርኪ ኣይክእሎን እየ ዝብል ጣዕመ ዜማ ንእሽተይ ተስምዐና ፍቓደኛ እንተኾንኪ። እዋይ። ተዳሊኺ ዲኺ? ሃንደበት ኮይና ትኸይድ ከምዛ ሕቶ። ሕራይ። ምስ ሰማዕኹ ሰሚዐ ዘይሰምዖ፣ ነቢዐ እንድየ ልዕሊ ሰብ ዝነብዖ፣ ኩሉ ምሉ ሎሚ እንተዘይህሉ፣ ልዕለይ እሞ መን ሕጉስ ከይህሉ። ኣይክእሎን እየ፣ ኣይክእሎን እየ ካባኻ ርሒቐ። መቸም ኣይትውሕደክን እያ። ጽብቕቲ ጥዕምቲ እያ። ደስ ዝብል ነገራት እዩ። ፍረ ኣብ ናቹራል ነገራት እዩ ዝበዝሕ ግዜ፣ ናቹራል ነገራት ከምዚ ተስተውዕል እንዲኻ፣ ሞር ዘንጸባርቕ ነገራት ኣይትጥቀምን እያ። ሲምፕል ነገር ኣብ ስቴጅ ርእየኪ ወላ ኣብ ክሊፓትኪ ቀንዲ ፎካስ ናትክስ ኣብ ስራሕ ይመስለኒ፣ ሓቂ? ኣቲ ታንክ ዝኽሉ ተንቋሓሒለ መፅየ። ሕጂ ተንቋሓሒለ መፅየ፣ ኣብ ዝኾነ ንጥፈታት ስራሕ ናትኪ እዋ፣ ትኽክል እዩ። ሞር በቃ። ሲምፕል ነገር እዩ ከምዚ። እዋ። ሞርሲ ኣብ ሜክኣፕ ከምዚ ኤግዛጀሬት ዝኾነ ሜክኣፕ ወይ ኣብ ኣልባሳት ገለ ዝበዝሐ ግዜ ሲምፕል። እዋ። ሞር ፎካስ ኣብ ስራሕ ስለ ትገብር ድዩ? እዋ። እዋ። ክገብሮ ከም ዝግባእኒ ከዓ እፈልጥ እየ። ማለት እታ ጓል ክትገብሮ ዝግባእ ነገር ክገብር ከም ዘለኒ ይፈልጥ እየ። ግን እንታይ ድዩ? ኖ፣ ትኽክል እዩ። እወ፣ በቃ። እወ፣ ቀልል ዝበለ ነገር እፈቱ። ኣሎ ዝመርጾ ሰብ ኣሎ። ቀልል ዝበለ ነገራት እየ ዝፈቱ፣ ያ። ሞር ገሊኡ ዝፈቱ ኣሎ ብብዝሒ። ትኽክል። ትኽክል፣ እወ። እሞ በዚ ኣጋጣሚ ብጣዕሚ እየ ደመስግነኪ። ትማሊ ምሸት ኣብ ስራሕ ሓዲርኪ፣ ቅድም ኣብ ግዜ ናይ ዕረፍትኺ ግዜና ተቋጺጽናኪ። ከምኡ እውን ኣብዚ ኒው ደይ ሆቴል ከም ዘለኺ ከም ዘዕረፍኪ ምስ ፈለጥና፣ ካብ ታሕቲ ክሳብ እዚኣ ንመጽእ ኣቀባብላ ናይዚ ገዛ ብጣዕሚ ኢና ነመስግን። እወ። ሕጂ ካብ ኤሪቢቲ ዝተዳለወልኪ ህያብ ኣሎ ብምኽንያት ሓድሽ ዓመት። Thank you። ኣብ ቅነ ሓድሽ ዓመት ከዓ ህያባት ትለዋወጥ ኢኻ። ህያብና ክነምጻልኪ ኢና። ሓራይ። ኣብርሃም ህያብ ኣቕብለኒ። ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረና። ማይ ጋድ። ብጣዕሚ ጽቡቕ። ብጣዕሚ እየ ዘመስግን። ኤሪት፣ ብጣዕሚ፣ ብጣዕሚ እየ ዘመስግን። የቐንየለይ። በስመ ኣብ፣ ክጽቡቕ። ንኺድ። ክጽቡቕ፣ በስመ ኣብ። እታ ስእሊ ከዓ ክጽቡቕ። የቐንየለይ። ኣብዚ ሓንሳብ እዚኣ ኮፍ ክብል። ኣብልያ። ክሳብ መቡቕ ኣቐዲምና። ብጣዕሚ እያ ጽብቕቲ፣ በስመ ኣብ፣ ክጽቡቕ። በዚ ኣጋጣሚ እዚ ትብልዮ መልእኽቲ፣ ተመሓላልፍዮ መልእኽቲ ወይ ናይ ዮሃና መልእኽቲ ተለካ ዕድል ክህበኪ። እዋ፣ በዚ ኣጋጣሚ ንብምሉኡ ህዝቢ ኤርትራ ሓድሽ ዓመት ይብል። ንኩሉ ስድራይ፣ ብፍላይ ከዓ ነደይ፣ ንታህለይ ማለት እዩ። ነደይ ርሑስ ሓድሽ ዓመት ይግበረልኪ፣ ዕድመን ጥዕናን ይሃብኪ፣ ንዓይ ክጥዕመኒ ማለት እዩ። ኣነ ክህሉ ዕድመን ጥዕናን ይሃብኪ ይብላ። ካልእ ኣብ ሓይልታት ምክልኻል ዘለዉ ሰራዊት ህዝቢ ኩሉ ህዝቢ ኤርትራ ማለት እዩ። ርሑስ ሓድሽ ዓመት ኣውደ ዓመት ክገብረሉ ይምነ። እና ንደቀይ ኣሚናዳብ፣ ብሌን፣ ቢታንያ ከዓ ርሑስ ሓድሽ ዓመት ይብላ። ካልእ ከመስግኖ ዝደሊ ሰብ መምህረይ እዩ፣ መምህር ወልዳይ። በዚ ኣጋጣሚ ርሑስ ሓድሽ ዓመት ክብሎ ይደሊ። እና ካብ ጎነይ ከይተፈለየ ምሳይ ዝንቀሳቐስ ከዓ በዚ መዳይ እዚ ከዓ ብጣዕሚ የመስግኖ። ካልእ ዓዲ እንግሊዝ ዝቕመጥ መሓዛይ ሩታ ከዓ ንትገብረለይ ኩሉ ጽቡቕ ነገር ብጣዕሚ ብልቢ የመስግና። ንኩሎም ፈተውተይ፣ ንኩሎም ደገፍተይ ከዓ ብልቢ የመስግና። ርሑስ ሓድሽ ዓመት ይኹን። ንዓኹም ከዓ ብምሉእኩም ኤርቢትስ ከዓ ብጣዕሚ የመስግነኩም። የቐንየለይ ስለ ዝገበርኩምለይ ዕድመ ብጣዕሚ ደስ ዝብል እዩ። ብጣዕሚ ዘመስግን። የቐንየለይ። ንሕና ከዓ ደጊምና ደጋጊምና የቐንየልና። እንኳዕ ናብዚ ክቡር በዓል ብሰላም ኣብጽሓኪ ንብለኪ ብሽመይን ብሽም ኩሎም ኣዳለውቲ መደብ ሰብ ገዛ። ኣብ ህይወትካ ከዓ ሰላምን ጥዕናን ኣብ ስራሕኪ ኣሳልጦን ንምነየልኪ። ኣሜን። እሞ ናብታ ካልኣይቲ ህያብና ንኺድ። እሺ፣ ሕራይ። እሺ። ደስ እናበለኒ። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሙሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ኣሆ ሻምፖ ኣብ ጸጉርና ምስ ገበርናዮ፣ መታን ጽቡቕ ገይሩ ክሕዘልና ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሕልኩም ኣሎ። ኣስመራ ከይትናፍቒ። ኣብ ኣስመራ ምስ ተመለስኪ ከዓ ኤሪቢትስ ብበጊዕ ገይሮም እዮም ተቐቢሎም ንክትብሊ። እዚ ዘረባ የብሉን እዚ። በስመ ኣብ፣ ብጣዕሚ እየ ዘመስግን፣ በቃ ብጣዕሚ እየ ዘመስግን። ናይ ብልቢ በቃ የቐንየለይ ብሓቂ፣ ብሓቂ በቃ። ኤሪቢትስ ከዓ በዚ ኣጋጣሚ ንኣርቲስት ትገብርዎ ዘለኹም ምትብባዕ ብእውነት ብሓቂ ክተባባዕ ይግባእ እና ኣብ ውሽጥን ኣብ ደገን ዘሎ ህዝቢ ከዓ በዚ ኣጋጣሚ ሼር፣ ሳብስክራይብ፣ ላይክ ምግባር ከዓኒ ክትሕግዙና ወይ ከዓ ክትተሓባበሩና ከዓ በዚ ኣጋጣሚ ይምሕፀን ማለት እዩ። እና ኤሪቢትስ ብጣዕሚ እየ ዘመስግን፣ የቐንየለይ። ሒዝኩሞ ዘለኹም መደባት ምትብባዕ ኣርቲስት ከዓ መልእዎ። ምትብባዕ የድልዮም እዩ፣ የድልየኩም እዩ ኩልኩም ብሓቂ ብልቢ ብጣዕሚ እየ ዘመስግን፣ የቐንየለይ። Thank you very much። እና እዚኣ ኣበላልዓ ከመይ እዩ ማለት እየ? ደሓን ባዕልና መፂና ንሰርሓልኪ ኢና። ወገንና ከምቲ ንስኺ ኣብቲ ደርፍኺ ዝበልክዮ፣ ንኺድ ብርሃን ይቕድሜና ኢልኪ ዘዜምክያ፣ እዛ ትመፀና ዘላ ዓመት ከዓ ከምታ ኣፍኪ ብርሃን ክኸውን ቅድሜና ኣሜን። ንምነ። ኣሜን፣ ኣሜን። ዝሓመመ ዝሓወየሉ ዓመት ክኾነልና፣ ዝተባእሰ ዝፋቐረሉ፣ ሰላም ዝኾነሉ፣ ውግእ ወረ ውግእ ዝቋረፀሉ ዓመት ክኾነልና በዚ ኣጋጣሚ እዚ ይምነ። እወ፣ ኣሜን። ንኩልና በቃ እዛ ዓመት እዚኣ፣ ብፍላይ እዚኣ ዓመት እዚኣ ከም ፍረ ብዙሕ ሰብ ጠፊኡ እንዱ። ኢንፋክት ግን እቶም ኣዕንትና ንብሎም ኣርቲስት ጠፊኦምና እዮም። ሕጂ እወ በቃ ካብ ልቢ ንፈትዎም ኣርቲስት ዝጠፍኡና ዓመት እዩ። ካልኦት ዓበይቲ ኣርቲስት እውን እኮ ጠፊኦም እዮም ከም ምጥፋእ። ግን እዛ ዓመት እዚኣ ግን ፍልይቲ ኮይና፣ ማለት ተደጋጋሚ ኮይኑና፣ ካብዚ ከምዚ የድሕነና። እወ፣ ካብዚ ከምዚ የድሕነና። በቃ ዝመፅ ዘሎ ዓመት ሲ ፈጣሪ ምሕረት የውርደልና በስ ዝበሃል ነገር የለን። እወ፣ እና የቐንየለይ፣ ብጣዕሚ እየ ዘመስግን። Thank you, thank you። ብጣዕሚ እየ ዘመስግን። የቐንየለይ፣ የቐንየለይ። ብጣዕሚ እየ ዘመስግን። Thank you። በጊዐይ ዶ ክትበኒ ባዕለይ ክሕዛ? እሺ። የቐንየለይ በሉ እስከ። መፂኹም ምሳይ ክትምስሑ ትኽእሉ ኢኹም ማለት እዩ። የቐንየለይ። ኦኬ። ሰላም ተኸታተልቲ ሰብ ገዛ፣ ዝጸንሐና ጻንሒት ምስ ስነ ጥበበኛ ፍሬህይወት በሪሁ ዝመስል። ኣብ ቀጻሊ መደብና ከዓ ምስ ካልኦት ኣርቲስት የራኸበና። ኣብ ዘለኹምዎ ሰላምን ጥዕናን ንምነየልኩም። ኣብዚኣ ዝረሳዕናዮ ከዓ ናይ ዮሃና መልእኽቲ። መጀመርያ ኣብ ኩሉ ኩርናዓት ዓለም ዘሎ ኤርትራዊ፣ ነቦይ ገብረ መስቀል ኣብርሃ፣ ነደይ ኤልሳ ገብረ እግዚኣብሄር፣ ንኩሎም የሕዋተይ ኣብ ደገ ዘለዉ፣ ኣብዚ ምሳይ ዘለኹም መሳርሕተይ፣ ንፓውሎ ፒክቸርስ ርሑስ ሓድሽ ዓመት ክገብረልኩም ይምነ። ኣነ እውን መጀመርያ ንልዑል ፈጣሪ እዛ ሰዓት እዚኣ ዘጽንሓና፣ ከምኡ እውን ንወለደይ፣ ስድራ ቤተይ፣ በቃ ኣብ ዙርያይ ንበሪ፣ ከምኡ እውን ንኣደይ ወላዲተይ ለገሰ ተስፋ ገርግሽ፣ ንኣሕዋተይ ብምሉኦም ኣብ ውሽጥን ኣብ ደገን ዘለዉ፣ ከምኡ እውን ንሓይልታት ምክልኻል ኤርትራ፣ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ንመሳርሕትና ምሳና ኣብ ዝወዓልኩም ካሜራማናት፣ ብዓብዩ እውን ንኤሪቢትስ ቻነል ርሑስ ሓድሽ ዓመት ይግበረልና። ርሑስ ዓመት ይግበረና። ሰላም ዓመት።